أبوي جنا قال 16 عامة اندحلخو بموت كاب سدرا تفلي مسدي أفتع من مزي بالله عقدو من بار جمرنا نيبوي بيتسب تمرتي قاريت أكمرقو قبرو بتستمر أخوه سبعي قدم حزة حدار زنبرون سبيتو زموتتونيو حفتام سلا زنبرا كاب دخنت كتناقة فيلو ممرعوني دليت نيمر عين برانين بقواد أس كم حستي كم حاري زنبرا دليتي مس عبي سبعي تمر عند بلا أفت خبابي زنبرا والد بأي كسالقان كسرفان جمرا كتما مولادي معبايين نخنتو يزنبرا لك أخم قال قدر أبقزن سنتي بيتسبي بزوسن لي تجديدة مرأخو زست مرأخو سبعي ناي بعلو إندا ورق زنبرون بعلو ورق إندا سرح مجايزتاتن مسرح مشت زنبرو بعل حفتي زنبرا كافتا قدم حز زنبرا السبيكو ولادي نبرون ورقي من جرقي زقودلني نبرن زقودلني نجر من ميلان كنادما مس أخنا برجن حقوستي كونكون ولا قوا بدخلنا زعبيت كمنم زي باللوم سدرا زترخبت قال هوان تخونكو بديتنا بدليتي زمرز قودي كمرقون كسابتي ادمي زعكل دما كله استمع غيره افتمر اندر انز حرف كل ساعات كمرقوي زنبره دليتي كنادما قال دخاكم تحت اخم زي تنبر بيتسبي بتكبار رأيني كنا مارات سلا زي نبره نديون حقاز سلا زي نبره زرليا نجر كافت استمر أخوه سبعي إندا تقبلقو إيهباس لزنبرقو كافت سبعي مثلي مالت نتي كرم من مرعاوي عبقزانا زنبرا دخلنت كملاس مقبار مالت كوينو تسمعني سبعي يون كمتا أنا زدل أخوه كخوني كعلن أزيد حرن مستقزا زي خيدني زنبرا كمقبن جاركن وزعي كمت أنحان تقرزو قوال هيوان أنتي كم زرلين كمي كحجزنا خمسة اللون سير دعي زنبرا كم زينا كل تعامت بحدا مستنحنا ما مجمرتا ولارنا رخبنا سبعي كافت الزنبرو حمع صباي كبأسون عبل علي مسنا جنزبو خبلا زقربو استفل عليها دك أنستيو وزنبرا كاب جزا نمعلتتات إلوون صومون مدفع أفتزمت ودما ساتيو ممزع سخيرو خوق عن جمرا كيوت كاب قلت نبقلت اندات على أخوها خرقو نفسي كم حنتي نمحردي استشتت بقيع كوينو خصمنا أن نجمرا كمس حدا حافتام نجنزب كتبل مسواتي مخفال لبي حريو مزحبني نيفقر حافتام كيوت من بارتا منخو كنا دليتي كابت منيت حالفو كحدك خونا يخقلن سبعي أبقل عنا تيزو ولد كله ولادون نعين كذكرنا يكعلن بسرح مسوزا أبكن دنا بجزء نب هوتيلاتن عند مستن بمخاد مزتفل عليها أوالد يوتس كم زيلون تحلو جنا قال أي قلعة كولدن بولد ما جزء أسر تخ جبره من تلي أنا جنا كنا تعصب أي سلا دسي بلاني كسب زم حيش مكلا خالد أنسية زدك أمس نبرقو حنت ولادي حزة زقرب اللي حفتي دكان شدشت عمت أب حدار مستنحنا جنا سب أي بخبير حمامة ألا تموتون أخلا أتي يحرمت سبعي زنبرا فتان خناتاتيو ديكو حيزن بزحاتا نستنبرا يمزع زيدك سبعي كيو يباني زقبئن حفت دماتا مقالا عفت سبعي زقدفا نقزع نحد عمت بزنبرا نشتن كرشت أنحو نسرحو منبار ناب تساقن كيوت زأتو نبرا نولادي ناب كابد بساوا وطي الكازركب نشتن كتما ناب حوب ويلا أخوا انتا أنا قنا سرح كناد جمركو أو حدا عبي هوتيل مساسيد كوينة كسرح جمركو يخن مبر اتجنزب نول لا يسترف سلا زينا برا أفتو هوتيل مزرخب ومودات نفسيك شيء جمركو نجنزب كتبل حدا شاب أبجزان سنة استشهدت نفسي حزون أحسر قوا نعمت زعكل أمن زرح وينسرحكو كافتي حد ودي نفتك خالي ودي نابن دامستا خجلابت جمركو زي نهوتي أزي فتان نبرا كافتي يوت نخوت زقبرو فتنا قنا بقليلو خصاق عليك على كسابستو السنة أوان نفسي شيء زرخبو نقوالي يلا خلا نبركو أتي أنا زحلف قوة هيوت نخيت دقمو يسلقئيا نفسي شيء جنزب بمأكاب كافت هيوت بموزع نقوالي مسايكوين أخت عبن
ሕማቕን ጽቡቕን ህይወት ዝግባእ ከርድኣኒ ነይሩ ትምኒተይ ኮይኑ ግና ክሳኽዐለይ ከኣለን ኣደይ እውን ኣብዚ ሕማቕ ህይወት እንዳሓለኹ ሞተት ንጓለይ ዕድሚኣ እንዳኣኸለ ስለ ዝነበረ ክጥይቕ ኢለን ናፍቲ ዝነበረትሉ ዓዲ ኸድኩ ንሳ ግና ምስ ሓደ መንእሰይ ተመርዓ በዓልቲ ሓዳር ኮይና ጸንሐትኒ እቲ ናተይ ህይወት ዝደገመቱ ኮይኑ ተሰሚዕኒ ግና ድማ ምንም ገንዘብን ሃፍትን ኣብ ዘይብለይ ሰዓት ምንም ክገብር ዝኽእል ኣይኮንኩን እኳ ደኣስ እቲ ዝጀመረቶ ህይወት ብጽቡቕ ክቕጽለላን ከምቲ ኸማይ ብንእስነታ ከይትጉዳእኒ ምዕዳእ ይኹን እምበር ሰብኣያ ኣዝዩ ዝሓልየላን ልዕሊ ነፍሱ ዝግደሰላን ዝነበረ እዚ ንዓይ እፎይታ ፈጠረለይ ጓለይ ምስ ዝርድአላ ለባም ወዲ ምንባራ ተስፋ ገበርኩ ናብ ኣዲስ ኣበባ ክምለስ ደለኹ ሰብኣይ ጓለይ ግና ዝተወሰነ ግዜ ምስኦም ክጸንሕ ገበረ ኣነ እውን ምስ ጓለይን ሰብኣያን ጽቡቕ ግዜ ክሕልፍ ከኣልኩ እታ ዝነብሩላ ዝነበሩ ገዛ ጸባብ ስለ ዝኾነት ናብ ዓደይ ቀልጢፈ ተመለስኩ እታ ጓለይ ዓባይ ሰብ ኮይና ኣነ ተመሊሰ ናብ ነብስኻ ምሻጥ ምእታው ከም ነውርን መሰከፍን ኮይኑ ተሰምዐኒ ብዙሕ ኣተኣላሊሸ ንእሽተን ስራሕ ረኸብኩ ኣብ ሓደ ካብ ደገ ዝመጹ ትካል ጽሬት ተቖጺረ ክሰርሕ ጀመርኩ ኣብዚ ትካል ዝሰርሑ ሓበሻ እንትኾኑ እቶም ዋና ሓለፍቲ ግና ናይ ቱርክ ዜጋታት እዮም ቁሩብ እዋን ከይጸናሕኩ ድንን ቅንዕ እንዳበልኩን ትሰርሕ እዞም ቱርካውያን ንነብሰይ ተመነይዋ ኣብ ዝረኸቡኒ ንርክብ ይሓቱኒ ኣነ እውን በታ ዝኽኣልኩዋ ምልክት እናሃብኩ የርድኦም እታ ሰሪሐ ዝኸፍላ ደሞዝ ኣዝያ ውሕርቲ ስለ ዝነበረት ንግድን እቲ ዘቕረቡለይ ሕቶ ንገንዘብ ተቐቢለ ርክብ ክፍጽም ተገደድኩ ካብቲ ህይወት ወፂ ሓድሽ ህይወት ጀሚረ እንተበልኩ እቲ ሕሉፈይ ግና ምሳይ እንዳሰዓበ ክከታተለኒ ኸኣለ መጀመርያ እዞም ቱርካውያን ንርክብ ክሓቱኒ ከለዉ ነብሰይ ክንድኡ ዝኣክል ወዲ ዝበህጋ ጌራ ኣይተረዳእኽዋን ነይረ ድሓር ግና ንስምዒቱ ክብል ሓበሻ ይኹን ፈረንጂ ኣወዳት ኩሎም ማዓረ ምዃኖም ተዓዘብኩ ሓደ መዓልቲ ናይ ሓደ ቱርካዊ መደቀሲ ክጸርግ ምስ ኣተኹ ተኸቲሉኒ ብምእታው እቲ መደቀሲ ዓፂው ዝኾነ ዘረባ ይዛረበኒ ኣነ እውን እቲ ንገንዘብ ክብል ነብስኻ ምሻጥ ልምዲ ገይረዮ ግዲ ኮይነ መጀመርታ ገንዘብ ንኽህበኒ ብኢደይ ምልክት ኣለኽዎ ንሱ እውን ካብ ጅብኡ ውፅእ ይህበኒ በዚ ድማ ርክብ ፈጸምና ካብዚ ንድሓር ኩሉ ግዜ ስለ ዝለመደኒ ቀልጢፈየ ዝርድአሉ ኣነ እውን እንድሕር ዝተወሰነ ገንዘብ ዝህበኒ ኮይኑ ውሽጠይ ኣሚነ ተቐበልክዎ ግና እዚ ኸይዓግል መብዛሕትኦም እቶም ቱርካውያን እቲ መንበሪ ገዝኦም ከጽርን ተኣቱ ከምቲ ናይ ቅድሚ ሕዚ ከሽግሩኒ ጀመሩ ግና ብቕዋመይ ክጸንዕ ኣይከኣልኩን እንድሕር ፍቓዶም ዘይመሊአሎም ንዓይ ውፅኦም ካሊእ ጎርዞ ከየምፁ ብምስጋእ ምልምማጥ ዝሓሸ ኮይኑ ረኸብክዎ ኣብ ሓበሻ ወዳት ዝሪኦ ዝነበርኩ ጸባይ ዝበኣሰ ድማ ኣብዞም ስልጡናት ዝበሃሉ ፈረንጂ ኣጓነፈኒ ገሊኦም ርክብ ደሰብ ዘይበለኒ ሰዓት ገሊኦም ድማ ብዘይ ኮንዶም ርክብ ይፍጽሙለይ ብዝኸኣልክዎ ምልክት ይኹን ቋንቋ ከረድኦም እንትፍትን ክርድኡለይ ከኣሉ ምስ ብስምዒት ዝሰኸሩ ናይ ፈረንጂ ጾታዊ ርክብ ምፍጻም ብድሌተይ ዘይኮነስ ግዴታ ይኮነ ኣብቲ ትካል ዝሰርሑ ሓደ ከምዚ ናይ ሓበሻ ወዳት እውን ምስ ቱርካውያን ርክብ ካብ እትፍጽሚ ንሕና ደቂ ዓዲ ክንድሓለናልኪ ዝብሉ ዘረባታት ብምዝራብ የሰክፉኒ እቲ ናብቲ ስራሕ ክኣቱ ዝሓገዘኒ ወዲ ግና ኩሎም ወዳት ንርክብ እንትሓቱኒ እንተነሱ ግና ብዛዕባ ሓዳርን መርዓን ይሓተኒ ሓደ መዓልቲ ግና ጽቡቕ ስለ ዝገበረለይ ናፍቲ ዝተኻረኹላ ገዛይ ሒዘዮ ብምኻድ ምሳይ እንግዶት ብምግባር ነቲ ኩሉ ዝገበረለይ መስገንክዎ ካብኡ ግና ብዛዕባቶም ቱርካውያን ከም ዘሽግሩኒ ኣካፈልክዎ ንሱ ድማ ሓደ ሓሳብ ኣቕረበለይ ንዕኡ ብቐረባ ስለ ዝፈልጥዎን በዓል ሓዳርኪ ከም ዝኾንኩ ንገርዮም እንድሕር ሓዳር ኣለኒ ኢልክዮም ኣይክደፍሩኽን ይብለኒ ኣነ እውን እዚ ሓሳብ ነቲ መጀመርታ ግዜ ዝወሰደኒ ቱርካዊ ነገርክዎ ንምንታይ በዓልቲ ሓዳር ምዃንክ ዘይነገርክና ብምባል ይወቕሰኒ ኣነ ግና ካብቲ ስራሕ ከይትሰጉኒ ፈሪሐ ስለ ዝነበርኩ እዩ ኢለ ኣእመንክዎ ተረድአለይ ድማ ኩሎም ነብሰይ ከም ቃሕትኦም ዘንገላትኽዋ ዝነበሩ በዚ መንገዲ ክርሕቁኒ ገበርኩ ካብዚ ንድሓር ስርሐይ ሰሪሐ ንገዛይ ምኻድ ደኺሙኒ እፎይለ ዝድቅሰላ እዋን ጀመርኩ
እዚ ከም ሰብኣይ ዝፍለጥ ምንም ረከብ ዘይብልና ወዲ ግና ሓደ ምሸት ናብ ገዛ ይመጸ ብጣዕሚ መስዩ ስለ ዝነበረ ናብ ገዝኡ ክኸይድ ኣይፈቀድኩሉን ኣነ ኣብ ዓራት ንሱ ድማ ኣፍታ ናይ መሬት ፍርናሽ ክድቅስ ገበርኩ ልክ ግና ኣብ ዝባኔ ዝኾነ ዝተጻዓነኒ ነገር ተሰምዐኒ ክግልበጥ እንትብል በእዳወይ ብእግሩ ተጻዓነኒ ኣብ ዘለኹዎ ኮይኑ ግና እንታይ እዩ ዝኸውን ዘሎ ኣብ ልዕለይ ብዘይ ፍቃደይ እንታይ ትገብረለኻ ኢለ ዓዊለይ ይዛረቦ ንሱ ግና ብስምዒት ተደፋፊኡ ቀጸለ ኣመንዝራ ምንባረይ ትፈልጥ ኢኻ ስለዚ ንዓኻ ይኹን ንዓይ ጽቡቕ ኣይኮነን ይብሎ ናተይ ህይወት ካብ ናትኪ ህይወት ኣይበልጽን በማል ንርክብ ዝተዳለወ መንፈስ ይዛረበኒ ሓደ ግዜ ርክብ ምስ ፈጸምና ሙሉእ ለይቲ ክፍጽመለይ ሓደረ ከባቢ 3 ወርሒ ምስ ዝወዲ ርክብ ቀጸልና ካብ ምንዝራናት ወጻኢ ምስ ዝወዲ ጥራሕ ርክብ ቀጸልኩ ሓደ መዓልቲ ግና ዝኾነ ስምዒት ተሰሚዕኒ ናብ ሕክምና እንተኸይድ ጥንስቲ ምዃነይ ተነገረኒ ኣብቲ ሽዑ ሰዓት ጥንሲ ማለት ንዓይ መርዲ እዩ ዝነበረ ምክንያቱ ዋላ እኳ ዕድመይ ንእስቲ እንተዘይነበርኩ ንውላድ ዘኽእል ዓቕሚ ግን ኣይነበረንን ውላድ ክዕቢ ዓቕሚ የብለይን ናፍቲ ዝጠነስኩሉ መሳርሕተይ ስልኪ ብምድዋል ካብኡ ከም ዝጠነስኩ ይነግሩ ንሱ ግና ኣዝዩ ዝፈትዋ በዓልቲ ሓዳር ከም ዝነበረቶ እቲ ጥንሲ ንኽሰዶ ይነግረኒ እቲ ጥንሲ መስደዲ ድማ ቁሩብ ገንዘብ ሰደደለይ ንህይወተይ ስለ ዝሰጋእኹ ደፊረ ከስድዶ ይከኣልኩን ካብ መዓልቲ ናብ መዓልቲ ጥንሰይ እንዳደፈዐ መጸ ጊዜኡ ኣኺሉ ድማ ወዲ ወለድኩ ምስ ወለድኩ ግና ናብራ ኣዝዩ ስለ ዝኸበደኒ እቲ ዝወለደለይ መሳርሕተይ ሰብኣይ ቀለብ ቆልዓ ክህበኒ ብሕጊ ኸሰስክዎ በታ ዝረኽባ ወርሓዊ መሓያ ወሲኸ ድማ ተጸጊመ ናይ መወዳእታ ውላደይ ክዕቢ ተገደድኩ እቲ ዘሕዝን ግና ጓለይ ኣፍቲ ዕድመ ኮይነ ምውላደይ ኣይተሓጐሰትለይን ዘዝቐደመ ህይወት ዘይጠዓመናስ ንምንታይ መሊስኪ ትወልዲ ትብለኒ ኣነ ግና ተጨኒቐ ዝረኽብዎ ስለ ዝነበረ ውላደይ ምዕባይ ጥራሕ እዩ ዘግድሰኒ ሕዚ ወደይ ናይ 4ይ ክፍሊ ተምሃራዩ ነብሰይ እውን ዕድሚኣ ልክዕ ምስ ወዳት ክትንከራተት ደኺማያ ሎሚ ከም ቀደም የለኹን ጓል 40 ዓመት ኮይነ ዝወለድክዎ ወደይ ብሓደ ምንም ዘይብለይ ንምንታይ ናብዛ ሕሳር መከራ ዝበዝሓ ዓለም ኣምጻኹ ኸይብሎ ብሓደ ገጽ ከዓ ኣብ ውላድ ዘብቅዐኒ ግዘ ከም ዕድል ዝረኸብክዎ ገይረ ብምሕሳብ ተስፋ ይገብር ህይወተይ ከምዝያ ስለዚ ትሕቲ ዕድመ መርዓን ንገንዘብ ክትብል ብሰንኪ ወለዳ ምንም ትርጉም ሓዳር ኣብ ዘይትፈልጠሉ ምስ እትምርኦ እጫ መጻኢ እዛ ጓል ኣንስተይቲ ከምዚ ኸማይ ዝኸውን ስለዚ ትሕቲ ዕድመ መርዓ ጠጠው ይበል ካባዩ ይምሓርከን ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ ነዚ ዛንታ እንተደኣ ፈቲኹምዎ ላይክ ግበርዎ ኣብዚ ቻናል ሓሳብ ርእይቶ እንተደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኩም ክትገድፉልና ትኽእሉ ኢኹም ነስ ቻናል ሓደሽቲ እንድሕር ደኣ ሃሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ እዚ ዛንታ ናብ ኩሉ ሰብ ንኽበጽሕ ሼር ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ